ባህሊ ኢሮብ ንምልላይክን ድምፃውያን ናይ ባዕሎም ዝኾነ ዓብዪ ኣበርክቶ እዩ ዘለዎም። ካብዚ ብተወሳኺ ግን ኣብ ድሕሪኦም ኮይኖም ዳይሬክት ዝገብርዎም ዳይሬክተራት እውን ዓብዪ ኣበርክቶ ኣለዎም። ንምንታይ ተልካ እቲ ሓድጊ፣ እቲ ታሪክ፣ እቲ ባህሊ፣ ኣመጋግባና፣ ኣከዳድናና ብዝገልፅ መልክዕ ቦታ ኣብ ምምራፅ ናይ ባዕሉ ዝኾነ ኣስተዋፅኦ ይገብሩ እዮም ካብቱ ድምፃውያን ብተወሳኺ። እሞ እዚታት መሪፅካ ኣብ ምስራሕ ከመይ ትሰርሕ ኣለኻ? ንስኻ ኸ ናይ ባዕልኻ እቲ ናይ ባህሊ ኢሮብ፣ ቋንቋ ኢሮብ ኣብ ምልላይ ኣብ ዝስርሑ ሙዚቃታት ዳይሬክት ናይ ምግባር ተሰጥኦ ወይ ውህብቶ ኣለካ ዶ? ንስኻ ኸ እቲ ባህሊ ንምልላይ ኣብቲ ክሊፓትካ ተካትቶም ባህልታት እንታይ ይመስሉ? ሕዚ በዓል ኢልያስ በርሀ ገለ ዝበሃሉ ኣለዉ። ኣናእሽተን ቆልዑ እዮም። ኣጋጣሚ ኣነ ብኣካል ኣይፈልጦም። ኣብ ጽሑፋት ገለ ይሪኦም እየ፣ ስልኪ እውን እንዳዋወል ኢና። ክሻዕ ሕዚ ዝነበረ በዓል ኣድሓኖም ሚለንታ፣ ኣነ ኣብርሃ ጉራ፣ ሩታ ገለ ክንሰርሕ ከለና እንታይ ኢና ንገብር? ሩታ ትሰርሕ ተኾይና ኣነ ዳይሬክተራ፣ ኣነ ክሰርሕ ከለኹ ሩታ እያ፣ ኣድሓኖም ክሰርሕ ከሎ ኣነ፣ በዓልቲ በዓልትና እናተሓጋገዝና ማለት እዩ። ሕዚ ኣድሓኖም ክሰርሕ ተኾይኑ ከምዚኣ በል ከምዚኣ ግበር ይብሎ ኣነ። ኣነ ክሰርሕ ከለኹ ኣድሓኖም ከምኡ ይብል ማለት እዩ። ብዝበለጸ ብቱ ናቱ ሞያ ዝዓበየ ሰብ ኣይህልወና። ብሃሰስታ ኢና ብቱ ናይ ባህሊ እንትን እናገበርና ተሓጋጊዝና ኢና ንሰርሕ። ሕዚ ግን በዓል ኣድሓኖም እውን ብኡ ትምህርቲ ብቱ ዳይሬክተርነት ትምህርቲ ይወስዱ ኣለዉ። ኢልያስ ዝበሃል ቆልዓ ኣሎ። ሓደ መምህር እውን ርእየዮ ኣለኹ። ኣነ ቅድም ኢለ ስለ ዝወጻእኹ፣ ሕዚ ብጣዕሚ ጎበዛት ጎበዛት ቆልዑ ዳይሬክት ዝገብሩ ርእየ ኣለኹ። ሕዚ ዝወጹ ዘለዉ ክሊፓት እውን ብጣዕሚ ምርጥ ምርጥ ክሊፓት እዮም። ናይ እኒ ወዲ ባራኺ፣ ናይ እኒ ኣለማ ሮባ፣ ሕዚ ዝሪኦም ዘለኹ ክሊፓት ካብቲ ናይ ቅድሚ ሕዚ በዓል ኣነ ገለ ንሰርሖ ዝነበርና ጽብቕ ዝበሉ እዮም። ንኣና እውን ያው መነሻ ይኾኑና። እቶም ቆልዑ ከዓ ዳይሬክት ክገብሩልና ይኾኑ ማለት እዩ። እወ፣ ምኽንያቱ ንምንታይ ሓቲተካ፣ ካብቱ ብድምፂ ብተወሳኺ ቪድዮ ወይ ድማ ምስሊ ናይ ባዕሉ ዝኾነ ገላፃይ ነገር እዩ፣ እቲ ባህሊ ክላለ ኣብ ምግባር ማለት እዩ። ካልኦት እቲ ቋንቋ ዘይሰምዑ ሰባት ተመጋግባና እንታይ ይበሃል እዚ ተልካዮም፣ ግዕዝም ይበሃል፣ ገዓት ናይ ኢሮብ ይበሃል። ሕዚ ናይ ባዕሉ ዝኾነ ቅርፂ ኣለዎ እቲ ገዓት ናይ ኢሮብ ንባዕሉ ብጣዕሚ ሰሓባይ እዩ፣ ቦላሶ እዩ ዝመስል። እና እሱ ንባዕሉ ውቅብ እዩ ትሪኦ ተለኻ። እና እዚ ኣብ ምልላይ፣ እቶም ምግብታት ኣብ ምልላይ፣ ኣከዳድናና ክስዕስዓ ተለዋ ዲኖ ተኸዲኖም። ሕጂ ናይ ኢሮብ ባህሊ ብጣዕሚ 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 እዩ ጽቡቕ። ከይለቐቐ ክስካብ ሕዚ መስመሩ ከይለቐቐ ኣብ ምስራሕ እዮም ዝርከቡ እቶም ድምፃውያን እውን ብተመሳሳሊ። እሞ ኣከዳድንኦም፣ ኣወቓቕዓ ከበሮኦም ከይተረፈ ሰሓባይ እዩ። ስለዚ እዚ ድማ ናይ ዳይሬክተር፣ እቲ ድምፃዊ ካብ ዝህቦ ርእይቶ ብተወሳኺ ዳይሬክት ዝገብሩ ሰባት እውን ናይ ባዕሎም ግደ ስለ ዘለዎም እዮም። ንስኻ ድማ ከም መስራቲ፣ ከም ጀማሪ ኣብዚ ብደንቢ ወላ እቲ ዳይሬክቲንግ እንተዘይተምሃርካዮ ርእይቶ ኣብ ምሃብ፣ ኣብ ምድጋፍ ናይ ባዕልኻ ግደ ትዋፃእ ኢኻ ኢለ ስለ ዝኣመንኩ እየ ሓቲተካ። እወ፣ ተደራቢ ሙያታት ሕዚ በዓልቲ በዓልትና ኢና። ሕጂ በቃ ሕዚ ሓደ ኢሮብ ግጥምን ዜማን ሓደ ባዕሉ ሰሪሑስ ባዕሉ ዳይሬክት ገይሩ ገለ። ግን ኣብ ኢሮብ ጽብቕቲ ባህሪ እንታይ ኣላትና? ሓደ ድምፃዊ ደርፊ ክሰርሕ ተኾይኑ ዋላ ኣብ ማሕበራዊ ሚድያ ኩላህና ኢና ሼር ንብላ፣ እርሰ በርስና ኢና ንተሓጋገዝ። ባይዘ ናይ ኣርት ደጋፊ ኣነ። ማንም ሙዚቀኛ ከውፅእ ከሎ ደርፊ ገለ ትግርኛ ገለ፣ ኣብቲ ዩቲዩብ እውን ገለ ብዙሕ ኣብቲ ናይ ብትግራይ ደረጃ ድኽመት ኣለና። እታ ፖስተር ፖስት ምግባራ ከም ሓደ ሓገዝ ገይርና ኣይንወስዶን። ሕዚ ኣነ ናይ ኩሉ ደራፊ ኣብዚ ዝወፀሉ እየ ፖስት ዝገብሮ። እዞም ዓበይቲ ኣርቲስታትና ገለ ደርፊ ክሰርሑ ከሎ ኣትየ ይሪኦ ደርፎም፣ ሳብስክራይብ ይገብር ገለ ገለ። ክሻዕ ክንድኡ እቲ ናህና ሰብ ኣይርድኦን እዩ። ዋላ እቲ ደርፊ እናሰምዕዎ ሓዲሮምስ ሳብስክራይብ ከይገበርዎ ዝሓልፉ ሰባት ኣለዉ። እና ኣብ ከምኡ ሕዚ እቲ ናይ ኢሮብ ንተሓጋገዝ ኢና። ሕዚ ሩታ ሓንቲ ደርፊ ክትለቅቕ ተኾይና ኩላህና ኢና ፖስት ንገብራ። ኩላህና ኢና ንተሓጋገዝ። ሩታ ደርፊ ተመርቕ ተኾይና ኩላህና ተኣኪብና ኢና ነመርቓ እታ ደርፊ። ኩላህና ንሳተፈላ ኣብኣ ማለት እዩ። ብኸምኡ ኣብ ኢሮብ ዝበለጸ ነገር ኣሎ። ካብቲ ወለድና እውን ዘምጻእናዮ ምትሕግጋዝ ይመስለኒ። ኣብኡ ጽቡቕ ኣሎ። ኣብ ካሊእ እሱ እውን ናህና እንድዩ። ኣብቲ ናይ ትግርኛ ግን ከም ዓይነት ድኽመት ይርኢ ማለት እዩ። ምናልባት ጆን ደርፊ እንድሕር ኣውፂኡስ ኣነ ዓርኩ ተኾይኑ ጥራሕ እየ ፖስት ዝገብራ እምበር እቲ ካሊእ ብርሑቕ ዝፈልጦ ሰብ ስቕ እዩ ዝብላ። እርሰ በርስና ግን ኣብቲ ናይ ማሕበራዊ ሚድያ ዘለና እንቅስቃሴ ሕጂ ካልኦት ዓበይቲ ኣርቲስታት ትግርኛ እውን ብጣዕሚ እየ ዝውቀሶም። ምናልባት ካብ ሚዛን ወፃኢ ሚዛን በቃ ዋላ ናይ ኢሮብ ይኹን ናይ ገለ ይኹን እዚ ዝወፀ በቃ ፖስት ይገብር። ኣብ ዘሎ ጉዳይ ናይ ህዝቢ ጉዳይ ከምዚ እተው በቃ ኢሮብ ነሳትፍ ኩናማ ነሳትፍ እዩ ዝብል። ኣብ ካልኦት ግን ከምኡ ዓይነት ነገር ኣይርእን። ሕጂ ኣነ ደርፊ ኣውፅኤስ ፖስት ክገብርዎ ኣይርእን ገለ። ብዓበይቲ ብኣታቶም ፖስት እንድሕር ተገይሩ እዩ እቲ ካሊእ እቲ ብዙሕ ሰብ ክሪኦ ዝኽእል። እና ኣብቲ ማሕበራዊ ሚድያ ንእሽተን ክፍተታት ንርኢ ኢና። ንሕና ኣብ ኢሮብ ግን ብጣዕሚ ኢና ንተሓጋገዝ ብንኽእላ። ከምዚኣ ገይርካ ስርሓያ፣ ከምዚኣ ተገይርካያ ፅብቕቲ፣ እዚኣ ጥዕምቲ ዜማ እያ ንዓኻ፣ እዚኣ ንዓኻ ትምጥን ገለ ተባሃሂልና ኢና። ፅቡቕ። ደገ ናይ ምውፃእ ወፂኻ ናይ ምስራሕ እቲ ባህልኻ ብደንቢ ናይ ምልላይ ዕድላት ኣጋጢሙካ ዶ ነይሩ? እስራኤል ኬድካ ምንባርካ ይፈልጥ እየ። ካብ እስራኤል ወፃእ ግን ናምንታይ ናምንታይ ከባቢታት ኬድካ ነይርካ? ሕዚ ኸ ፕላን ኣለካ ዶ? እስራኤል ከይደ ነይረ፣ ዱባይ ከይደ ነይረ፣ ጁባ እውን ከይደ ነይረ። ናብ ጣልያን ቪዛ ተሃሪሙለይ ነይሩ። ዝኾነ ኣጋጣሚታት ኣጋጢሙ ኣይከድኩን። ዝሮ ዝሮ ተወሰነ ዓድታት ከይደ ነይረ። ኣብዚ ዓዲ እውን ይሰርሕ እየ። ከመይ ተቐባልነቱ ግን ካብ ሃገርና ውፅእ ኢልካ ድማ ናብ ወፃኢ ዓዲ ክትከድ ተለኻ ተፍቲ ወፃኢ ዝነብር ማሕበረሰብ ኢሮብ ትግራዋይ፣ ኢሮብ ክትደርፍ ተለኻ እንታይ ዓይነት ኣቀባብልኡ እንታይ ይመስል? እንታይ ዓይነት ስምዒት ይፈጥረሎም ትሪኦም ተለኻ? ኣነ ባይዘ ብዙሕ ክሰርሕ እምበር ብዙሕ ኣድቨርታይዝ ኣብ ምግባር ድኽመት ኣለኒ። ዋላ ቪድዮታት ኣብ ምስራሕ ገለ ማለት እዩ። ዋላ ኣብ ስቱድዮ ካብ ዝሰርሖም ደርፍታት ኣብ ስቴጅ ዝሰርሖም ደርፍታት እዮም እንትን ዝኾኑ። ኣብ ዝኾነ ስራሕ ክሰርሕ ከለኹ ከዓ ብኢሮብ፣ ብትግርኛ፣ ብዓፋርኛ ብዝኾነን ሰብ ብዝደልዮ ክደርፍ ይኽእል እየ። እና ኣብዚ ዝኸድኩሉ ኣበይ ደኣ ትነብር እዮም ዝብሉኒ። ኣጋጣሚ ኣነ ብዝኸድኩላ ሕማቕ መድረክ ገጢማትኒ ትፈልጥ። ብዙሕ እውን ስለ ዘይሰራሕኩ ይኸውን። ኣብዚ ባዕሉ ኣብ ዝኸድኩ ምርቓታት መርዓታት ገለ ናይ ሰብ ኣቀባብላ ብጣዕሚ እዩ ዝገርም። ሕዚ ምርቓታት ተሃልዩ ሓደ ኢሮብ ዘየለ ገለ እዩ ዝበሃል ማለት እዩ። ኣብቲ ህዝቢ ብጣዕሚ ኣቀባበሉ ፅቡቕ። ኣብቲ ሚድያ እዩ ዘሎ ክፍተት። ኣብቲ ሚድያን ኣብቶም ዓበይቲ ኣርቲስታትን ግን ችግር ከም ዘሎ ኮይኑ ይረአየኒ። ምክንያቱ ሕዚ ኣነ ኣብ ዝኾነ ደረጃ 17 ዓመት ዝገበረ ካሴት እንድሕር ሃልዩ ጀማሪ ሰብ እንድሕር ሃልዩ ንኡ ትሪት ክገብሮ ኣለኒ ኣብታ ናተይ ደረጃ ንኽበፅሕ ማለት እዩ። ብቅድመና ዝነበሩ ዓበይቲ ኣርቲስታት እቲ ዝሓለፍዎ ኣነ ዘጋጠመኒ ፀገማት ሕዚ ብድሕረይ ዘለዉ ኣዕርኽተይ ንኸየጋጥሞም ከምዚኣ ከይትጋጥመኩም ከምዚኣ ግበሩ ገለ ኢልካ ትመኻኸር ኢኻ ወይ ከዓ ነቲ ፈተና እውን ሬዲ ኮይንካ ትቐርብ ማለት እዩ። ከምኡ ዓይነት ክፍተት ኣብቶም ዓበይቲ ኣርቲስታት ገለ ይርኢ እምበር ኣብዚ ዝኸድናያ ኣነ በቃ ፅቡቅ እዩ። በቃ እቲ ሰብ ናይቲ ህዝቢ ናይቲ ማሕበረሰብ ፍቅሪ ስለ ዘለዎ ይመስለኒ ፅቡቅ እዮም ይሽልሙና፣ ፅቡቅ ይቕበሉና፣ ይንከባኸቡና ገለ። ኣብቲ ዝኸድክወን ፕሮግራማት ፅቡቅ ኢና ንሰርሕ። ያው ዋላ ኣብዚ እውን ፅቡቅ ኢና ንሰርሕ ማለት እዩ። እወ፣ ኣብዚ እውን ኣብ ኣዲስ ኣበባ እውን ኣብ መርዓ ትሰርሕ ኢኻ፣ ኣብ ዝተፈላለያ ናይት ክለባት እውን ትሰርሕ ኢኻ። እንታይ ይመስል? ኣበይ ኣበይ ኢኻ ትሰርሕ? እተን ናይት ክለባት ንእሽተን ኣቢለን ኣለዋ። ከምቲ ናይ ቀደም ኣይኮነን። እቲ ናብ ዘመናውነት እውን ተቐይሩ ሓደ ሓደ ንስኻ ናይ ባህሊ ክዳን ገይርካ ዲኖ ገይርካ ምናምን ኣብ ጎንኻ ዝስሕብ ሰብ ተሃልዩ ከምቲ ናይ ቀደም ኣይኮነን። ማለት ግን ዕብይ ዝበላ ናይ ባህሊ ገዛውቲ ገለ ከም በዓል ሱባ ገለ ሕዚ ዓመተ በዓል ግዛዕ ምዛዕ ተሃልዩ ኣብ ሱባ ይሰርሕ። ሱባ ሆቴል እዚ ባህላዊ ኣዳራሽ እዩ። ኣብ ከም በዓል ሱባ ይሰርሕ እየ። ምርቓ ሆቴላት ኣብ ኩሉ ይሰርሕ እየ። እናዞርና ንሰርሕ ኢና። ኣብቲ ክለብ ግን ንእሽተን ብዓንተው እውን ደቃሲ እየ። ክለብ ብዙሕ ኣይፈቱን። ኦረዲ ግን እቲ ሕዚ እቲ ክለብ ከዓ ንእሽተን ተባላሽዩ ኣሎ። ኣብቲ ክለባት እቲ ዘሎ ኩነታት ብዙሕ ኣይኮነን። ካልኣይ እቲ ሰብ ንባህሊ ዝምጥን ኣይኮነን እቲ ክለብ። ማለት ናብ ዘመናውነት እናኸደ እንድሕር ከይዱ ኣቸጋሪ እዩ። ካብ ድምፃዋይነት ብተወሳኺ ግን መድረኻት እውን ትመርሕ ኢኻ? እወ። ኢሮብ ድዩ? እስኪ ንገረኒ እሱ። መድረኽ ይመርሕ እየ። ያው ኣይተምሃርኩሉን፣ ሙያ የብለይን ብኡ። ግን ብድፍረት መድረኻት ይመርሕ እየ። ብትግርኛ፣ ብኢሮብኛ ይመርሕ እየ። ናይ ኢሮብ ፕሮግራማት ተሃልዩ ብዙሕ ግዜ ኣነ ባዕለይ መድረኽ ይመርሕ እየ። ጽቡቕ። ማሕበረሰብ ኢሮብ፣ ባህሊ ኢሮብ፣ ቋንቋ ኢሮብ ንኽዓቢ፣ ንኽስፋሕፋሕ፣ እቲ ባህልና ከነፋልጦ፣ ኩሉ እጃሙ ከወፊ ኣለዎ። መንግስቲ ናይ ባዕሉ ድርሻ ኣለዎ፣ ብፅሒት ኣለዎ። ህዝቢ እውን ናይ ባዕሉ ብፅሒት ኣለዎ። ኢሮብ ማለት ትግራይ ማለት እዩ። ስለዚ ማሕበረሰብ ኢሮብ ጥራሕ ኣይኮነን ኢሮብ ከላሊ ዝግብኦ ኢለ እየ ዝኣምን ኣነ። ኩሉ ከም ሃገር፣ ከም ኢትዮጵያ እውን ከላልዮ ክኽእል ኣለዎ፣ ከም ትግራይ ከላልዮ ክኽእል ኣለዎ። ስለዚ እቲ መንግስቲ ናይ ባዕሉ እጃም ወሲዱ፣ እቲ ህዝቢ እውን ናይ ባዕሉ እንታይ ክግበር ኣለዎ ትብል? ብፍላይ ድማ ሕዚ ሶሻል ሚድያ በዚሑ ኣሎ። እቲ ሓደ ዓብዪ ነገር ሙዚቃኻ፣ ባህልኻ ተላልየሉ ነገር ቲክቶክ ዝበሃል ከ ኣሎ። ኣብ ቲክቶክ ዝተወሰነ ስፖርት ክትሰርሕ ተለኻ ኣብ ኩሉ እያ ቫይራል ኮይና ትወፅእ። ኣብዚ ዝነጥፉ ኩሎም እንታይ ክገብሩ ኣለዎም ትብል? ማሕበራዊ ሚድያ ናይ ባዕሉ ዝኾነ መፋለጢ ዓውዲ እዩ እሞ ኣብዚ ትብሎ ነገር ተሃልዩ እስኪ። ኣብዚ ኣነ ኩሉ ግዜ ዝዛረቦ፣ ኣብ ትግራይ ብጠቕላላ ማለት እዩ ዝሪኦ ነገር ማለት እዩ። ሓደ ኣነ ሕዚ ግጥምን ዜማን ድምፅን ሰለስተ ነገራት ክሽፍን ድሕር ክኢለ፣ ከምኡ ዘይሽፍን ሰብ እውን ኣሎ። ድምፂ ጥራሕ ዘሎ፣ ዜማ ገዚኡ፣ ግጥሚ ገዚኡ፣ ነጋዴ ኣይኮነን እኮ ደራፊ፣ ድምፂ ጥራሕ እዩ ዘሎ። እዚ ኩሉ ኣይ ገንዘብ ኣውፅኡ፣ ናይ ስቱድዮ ኣውፅኡ፣ ቪድዮ ክሰርሕ ክሳብ ፍርቂ ሚልዮን በፂሑ እዩ። እዚ ዓቕሚ እናሃለዎ ከይሰርሐ ክተርፍ እዩ ማለት እዩ። ስለዚ እቲ ባህሊ ንክዓቢ፣ እቲ በዓል ገንዘብ ብገንዘብ፣ እቲ በዓል ድምፂ ብድምፂ፣ እቲ በዓል ሞያ ብሞያ ሕብረት ፈጢሩ ናይ ሰለስቲኦም ውህደት እዩ እቲ ነገር ከዕቢ ዝኽእል ማለት እዩ። ኣነ ባዕለይ፣ ገንዘብ ካባይ ተኾይኑ፣ ድምፂ ካባይ ተኾይኑ፣ ገለ ካባይ ተኾይኑ፣ እቲ ስራሕ ገዲፈ ኣብ ሸቕሊ ክውዕል እየ፣ ሚሊዋለ ክሰርሕ ቅርሺ ንምስብሳብ ማለት እዩ። ስለዚ፣ በቃ ሓደ ድምፃዊ ግዴታኡ ኣይኮነን ገንዘብ ወፃኢ ክገብር። ድምፁ እንድሕር ዘውፅእ ተኾይኑ ገንዘብ ዘለዎ ከዓ ገንዘብ የውፅእ። ምትሕግጋዝ ክህሉ ኣለዎ። ንኩላህና ተጋሩ ግን ኩሉ ግዜ ክብላ ዝደሊ ግን ኣብ ፌስቡክ ይኹን ኣብ ቲክቶክ ይኹን ኣብ ዩቲዩብ ይኹን በቃ እንትን ሓደ ሓደ ግዜ እንዲያው፣ ዝኾነት ዩቲዩብ እንድሕር ደቢሩንስ ኣዕፅዋ ገለ ገለ ክሻዕ ዝብሉ። ሓንቲ ዩቲዩብ ረኺብካስ ንሳ እውን ኣዕፅዋ። ክነዕብዮ ኢና ዘለና እቲ ሚድያታትና። በዚ ጎረባብትና ብጣዕሚ እዮም ፈጣናት። ሓንቲ ናይ ኤርትራ ደርፊ እንድሕር ተለቒቓ ሚልዮናት እያ ትኣቲ። ናይ ትግራይ ግን 100,000 እውን ኣይትኣትን። ከመይ ዝበለ ደርፊ ማለት እዩ። እዚ እንታይ እዩ? ኣብቲ ሳብስክራይብ ምግባር፣ ኣብቲ ፎሎው ምግባር፣ ኣብቲ ኮሙኒኬሽን ምፍጣር ሕብረት ኣይፈጠርናን ዘለና፣ ኣይመፃእናን ዘለና ኣብኡ። ብኡ ብደንቢ ጌርና ሕዚ ኣብቲ ናይ ማሕበራዊ ሚድያ ብጣዕሚ ተፅዕኖ ፈጠርቲ ክንከውን ኣለና። ተፅዕኖ ፈጠርቲ ትኸውን ከዓ እንተተቐባቢልካ እዩ። ንዓይ እንድሕር ተቐቢልክኒ ኣነ ክቕበለኪ ዝኽእል። እንድሕር ተቐባቢል ናትኪ ናባይ ይመፅእ፣ ናተይ ናባኺ ይመፅእ ማለት እዩ። እና ኣብ ከምኡ ሕጂ ክንፈጥን ክንክእል ኣለና። ኣብ ሚድያታት ክነብዝሕ ኣለና። ዩቱበራትና ክበዝሑ ኣለዎም፣ ክዓብዩ ኣለዎም። ንክዓብዩ፣ ክንተሓጋገዝ ኣለና። እሱ እንድሕር ዓብዩ እቲ ቋንቋና ክዓቢ ዝኽእል፣ ባህልና ክዓቢ ዝኽእል፣ እቶትና ክዓቢ፣ ኩሉ ነገር ብሓደ እዩ ዝዓቢ። እሱ ኣብ ዝዓበየሉ ግዜ እቲ ባህልና እውን ይዓቢ፣ እቲ እቶትና እውን ይዓቢ፣ እቲ ኣፍልጦና እውን ይዓቢ። ሚድያታት ክሻዕ ክንደየናይ ተፅዕኖ ከም ዘለዎ ተራእየ እዩ። ክሻዕ ክንደየናይ ተፅዕኖ ከም ዘለዎ ይፍለጥ እዩ። ሚድያታት ኩለን ሓቢረን እንታይ ዓይነት ስራሕ ሰሪሐን፣ ያው ንኣኺ ዝንገር ኣይኮነን ማለት እዩ። ስለዚ ብኡ ተፅዕኖ ፈጠርቲ ናይ ትግርኛ ሚድያታት ክንፈጥር ክንክእል ኣለና። ከምኡ ክንፈጥር ተኾይንና ከዓ ሼር ትግበር፣ ላይክ ትግበር፣ ሳብስክራይብ ትግበር ትርጉም ከም ዘለዋ ክንፈልጥ ኣለና። ንሕብረተሰብና እውን ክነምህሮ ኣለና። በርሀ፣ ኣብ ቃለ መሕትት ርእየካ ኣይፈልጥን፣ ኣብ ሚድያ ብዙሕ ግዜ ርእየካ ኣይፈልጥን። እንታይ እዩ ምኽንያትካ? ናይ መጀመርያኻ ድዩ ወይስ? ኣነ ቅድም ቅድም ኢለ ሓደ ሓደ ግዜ በተለይ ኣብ ሬድዮ ገለ ይቐርብ እየ። ብዙሕ እውን ኣይፈቱን። ፅቡቕ። በዚ ቢለ ግን ሓደ ከይሓተትኩ ክሓልፍ ዘይደሊ ሕቶ ኣሎ። ባህልና ብሙዚቃ ጥራሕ ኣይኮና ነላልዮ፣ ብፊልም እውን ነላልዮ ኢና፣ ብተዋስኦ ቢልና ነላልዮ ኢና፣ መፅሓፍቲ ብምስናድ እውን ነላልዮ ኢና ታሪክና። እሞ ታሪክን ባህልን ኢሮብ ድማ ብሙዚቃ ጥራሕ ኣይኮነን ክላለ ዘለዎ ኢለ እየ ዝኣምን። እሞ ከም ንስኻ እውን ኣብ ኪነ ጥበብ ከም ዘለኻ ኣብ ዝተፈላለያ ክለባት እናተሳተፍካ ኢኻ መፂኻ። ክለባት ድማ ብተዋስኦ መልክዕ፣ ብሙዚቃ መልክዕ፣ ብድርሰት መልክዕ ዝሳተፉለን እየን። እሞ እስኻ ኸ እንታይ ትሓስብ ኣለኻ? ብደረጃ ፊልም ብተዋስኦ ክኾን ይኽእል፣ ተኸታተሊ ተዋስኦ፣ ከምኡ ድማ ብመፅሓፍቲ ብምስናድ ክኸውን ይኽእል። እሞ ኣብዚ ኸ እንታይ ክስራሕ ኣለዎ ትብል? ከም በዓል ሞያ እስኻ ኸ እንታይ ትብሎ ነገር ኣለካ? ትኽክል እዩ። ካብ መጀመርያ ብስነ ፅሑፍ፣ ብተዋስኦ፣ ብፊልሚ ብኡ ባህሊ ዝፋለጥ። ኣነ ሙዚቃ ዝመረፅኩ ናይ ተዋስኦ ኣብቲ ክለባት ብተዋስኦ እዩ ዝፍለጥ። ድራማ ብጣዕሚ እየ ዝሰርሕ። ኣብዚ ዋላ ናይ ኣምሓርኛ ፊልምታት እውን ጀማሚርና ነርና ማለት እዩ። ንሱ ብዙሕ ገንዘብን ብዙሕ ግዜን ብዙሕ ሰብን እዩ ዘድሊ። እዚ ግን ብግልኻን ብውልቅኻን ክትሰርሖ ትኽእል፣ ኣብ ሓፂር ግዜ እውን ክትሰርሖ ስለ ትኽእል እታ ትኽእላ መንገዲ ኢኻ ትኸይድ። ኣነ ብዙሕ ምሁር ኣይኮንኩን፣ ኣንባቢ እውን ኣይኮንኩን። መፃሕፍቲ እውን ኣለዉ ዝፀሓፍክዎ ዘይተሃተሙ። ፅሒፍካ ኢኻ? ፅሒፈ ኣለኹ ግን ኣይተሃተሙ፣ ኣይሀተምናዮምን ማለት እዩ። እሱ ንክህተም ተኮይኑ ንመፅሓፍ ይበቅዕ ዶ፣ ገምጋሚ ኣካል ኣሎ፣ ካሊእ ገንዘብ ወፃኢ ኣሎ። እሱታት ግዜን ገንዘብን ስለ ዘድልዮ ኣብ ሰዓቱ ንሪኦ ኢና ማለት እዩ። ኣብ ፊልሚ ሕዚ ዝንቀሳቀሱ ኣለዉ፣ በዓል ፍፁም ወልዱ ዝበሃሉ ገለ ከባቢ 4 ዓመት 5 ዓመት ዝወሰደ ፊልም ኣሎ። ክሳዕ እዚ ከይተወደአ ዘይወፀ ብኢሮብ ዝተሰርሐ። ግዜ ይወስድ፣ ገንዘብ ይወስድ፣ ብዙሕ ትርብርብ ኢኻ። እና ንመጀመርያ ብንእሽተይ ንሞክሮ ኢልና ኢና ናብ ደርፊ ኣትየ እምበር ኣብቲ ፊልምታት እውን ኩሉ ዓይነት ኣብቲ ኣርት ዘበለ እንዲያም ንመጀመርያ በቃ ኣብ ፊልሚ እየ፣ ኣብቲ ድራማ እየ ዝሰርሕ ነይረ። ኣብቲ ድራማ እውን እዩ ፍቕረይ ነይሩ። ግን እሱታት ምስ ብዙሓት ሰባት ኮይንካ ኢኻ ትሰርሖ፣ ምስ ብዙሕ ሰብ ትሰርሖ ነገር ከዓ ግዜ ይጓትተልካ እዩ ገለ። ሙዚቃ ተኮይኑ ግን ኣቲኻ ስቱድዮማ፣ ምስ ስቱድዮማን ኢኻ ትከራኸር። እና ከምኡ እዩ ግን ይሕሰበሉ ኣሎ እዩ። ያው ከምቲ ዝብለኪ ዘለኹ ግን ናታትኩም ኣበርክቶ እንድሕር ሃልዩ እቲ ደረጃ ክበፅሕ ዝኽእል ማለት እዩ። እሞ ተመልከትና ያው ሰሚዕኹምዎ ኣለኹም፣ መፅሓፍቲ እውን ከም ዝፀሓፈ ኣይተገምገመለይን ኢሉ ኣሎ። ኣብዚ ዓቕሚ ዘለኩም ሰባት ክትሕግዝዎ ክትግምግምሉ፣ ከምኡ ድማ እቲ ባህልን ታሪክን ብደንቢ ገይሩ ምእንታን ብመፅሓፍ ተሰኒዱ ክወፅእ እስኻትኩም እውን ናይ ባዕልኹም እጃም ክተወፍዩ ይግበአኩም። ምኽንያቱ ሓደ ሰብ ጥራሕ ዝሰርሖ ስራሕ ኣይኮነን። እቲ ባህሊ እቲ ታሪክ ኣብ ምልላይ እሞ እቲ ቋንቋ ኣብ ምዕባይ ናይ ማሕበረሰብ ኢሮብ ቋንቋ ኣብ ምዕባይ እውን ናይ ባዕሉ ግደ ስለ ዝህልዎ ኣብ ፊልም ንክነጥፉ እውን ሓገዝኩም ንላቦ ኣለና። ክትሕግዙ ይግበአኩም ኣብዚ ትነጥፉ ሰባት ክንብል ንፈቱ። እሞ ኣብ መወዳእታ ተመሓላልፎ ተመስግኖ ተሃልዩ፣ ከምኡ ድማ ክልተ ደቅኻ ቆናጆ ደቅኻ ኣለዋኻ፣ ንዓኣተን እውን ፍቕርኻ ምግላፅ ትኽእል ኢኻ። እወ ያው ደቀይ ኣለዋኒ እየን። ደቀይ ኣለዋኒ። ሓዳር እውን ገይረ ነይረ። ሕዚ እኳ ናብ ሓዳር የለኹን። ደራፋይ መምሻይ ተባሂሉ። ደራፋይ መምሻይ እዩ። ብግዜ ዘይትኣቲ ንምንታይ ተምሺ? ደራፋይ መምሻይ ንሓዳር ኣይምችን ተባሂልና ሕዚ እኳ። ካልኦት ደረፍቲ ሕያዮም ከዓ። ኣነ ናይ ባዕለይ እየ ዝገልፅ ዘለኹ። ከየምሽዩ ካባይ ክመሃሩ ኢለ እኮ መልእኽቲ ዘመሓላልፍ ዘለኹ። ዝሮ ዝሮ ሓዳር ገይረ ነይረ፣ ቆልዑ ወሊደ ኣለኹ። ብጣዕሚ ዝፈትወን ደቀይ ኣለዋኒ። እዚ ቪድዮ እንድሕር ርእየንኦ ኣጋጣሚ ያው ኣብኡ ከለዋ ሰላመን ይምነ። ብጣዕሚ እየ ዘመስግን። የቐንየለይ። ግን ሓንቲ ደርፊ የደሊ እየ ብድምፅኻ። ደራፋይ ኣምፂኣስ እንታይ እዩ ናይ ኢሮብ ደርፊ፣ ናይ ኢሮብ ቋንቋ እንታይ እዩ ዝመስል ብደርፊ ዝብል ነገር ተመልከትቲ ክሓቱ ይኽእሉ እዮም። እንታይ እሞ ክደርፍ? ደስ ዝበለካ ዝመረፅካዮ። ትቕበለኒ ዶ? እወ ክቕበለካ። ካሜራማን ክተጣቕዕ ዲኻ? ይዋይኒ ባዶ ኢማስካ ክሓነ ኮየ ሕሳሳነ። ይዋይኒ ባዶ ኢማስካ ክሓነ ኮየ ሕሳሳነ። ይዋይኒ ባዶ ኢማስካ ክሓነ ኮየ ሕሳሳነ። ሰላማዊቶ ኩሳናሃነ ካሞማየ ኣሞማየ። ሰለማዊቶ ኩሳናሃነ ካሞማየ ኣሞማየ። ሰላማዊት ትበሃል ከይትህሉ እሞ ከይትመጽእ። ድምፃዊ ከምኡ እውን ግጥምን ዜማን ደራሲ ባህልኻ፣ ታሪካትካ፣ ቋንቋ ኢሮብ ኣብ ምምዕባል እትርከብ ንፉዕ ድምፃዊ ኣንጊድና ፃንሒት ጌርና ነይርና። እስኻ እውን ብዘለካ ግዜ ኣፃዊካ ምስ ህዝበይ ምስ ተመልከተይ ክራኸብ እየ ኢልካ ዕድመና ኣኽቢርካ ስለ ዝመፃኻ በርሀ ሰብ ጓድስ በርሀ ኢሮብ ኣዝየ እየ ዘመስግነካ። ክብረት ይሃበለይ። ኣነ እውን ብጣዕሚ እየ ዘመስግነኩም ዝፈትወኩምን። የቐንየልና። ፍትዋትን ክቡራትን ተኸታተልቲ መደብና፣ ብፍሉይ ንሎሚ ጋሻ ጌርና ዓዲምና ናባኹም ዘምጻእናልኩም በርሀ ሰብ ጓድስ ወይ ድማ በርሀ ኢሮብ እዩ ነይሩ። ከም ዝፈተኹምዎ ሙሉእ እምነት ኣለና። ኣብ ኣርኣያ ሓቢረኩም ጸኒሐ ሰናይ ቅነ ንኾነልኩም ተመንየ። ናጋ ሰኒ።